ምዕራፍ 30። ኣብ ስንጭሮ ጉልዒ ተሓቢኦም ዝወዓሉ ኮማንዶ ብጸላኢ ክረኣዩ ኣየኽኣሉ እምበር፣ ኣብቲ ኣኻውሕን ንኣሽቱ ኣቑጽልትን ኮይኖም ኣብ ስግሮም ንዝነበሩ ወተሃደራት ካብ ምምዕዳው ኣየቋረጹን። ጎድኒ ጎድኒ ኸኣ ነቶም ሰባት ተጋደልቲ ምዃኖም ንምእማን ሒኽ ክብሉ ወዓሉ። "እዛ ስንጭሮ ስም ኣለዋ ዶ?" ሓተተ መሓሪ። ዝበዝሕ ንሱ እዩ ከዛርቦም ውዒሉ። "እወ፣ ዝብኢ ኪላ ትበሃል።" "ዝብኢ ኪላ እንታይ ማለት እዩ?" ዙብ ኢሉ ፈርዩ። "ንሕና እውን በሉ ናይቲ ፍረ ክፋል ኢና። ተጋደልቲ ኢና ንሕና። እንታይ ኾንኩም ምእማን ኣቢኹም?" "ዋዕ፣ ወላሂ" ኢሉ ንገለ ካልኢታት ኣቋረጸ እሞ፣ "ኣሚንና እኮ፣ እንቋዕ ተጋደልቲ ኾንኩም" በለ ብፍርቂ ልቢ። ካልኣዩ ኸኣ ናይ ኣስተሕቃር ዝመስል ፍሽኽታ ኣርኣየ። ድነ ናይቲ ምዕራባዊ ጎቦ ገልቢቦም ብምሕላፍ ናብቶም ስግር ዝነበሩ ወተሃደራት ክበጽሕ ተቓሪቡ ነበረ። ሰዓት 5:30 ድሕሪ ቀትሪ ኮይኑ እዩ። እኽሊ ካብ ዘይጥዕሙ ልዕሊ 22 ሰዓታት ዝገበሩ ኮማንዶ ምድራቕ ናይቶም ሰብኡት ኣርሚምዎም ናብ በበይኑ መኣዝናት በጥ ኢሎም ኣብ ነንበይኑ ሓሳባት ተደቕደቑ። ተጋደልቲ ምዃኖም ኣሚኖም ረድኤት ተዘይገይሮምሎም ጥሜት እውን ከረኻኽበሎም እዩ። ንሳሕልን ካልእ ቦታታትን ሰውራ ዝጠቅስ ዕላላት ከዕልሉ እኳ እንተወዓሉ፣ ንልቢ ናይቶም ሰብኡት ብምልኣት ክቕይርዎ ኣይተራእዩን። "እሞ ተጋደልቲ ምዃንና ካብ ኣመንኩም" ኢሉ መሓሪ ስምዒቶም ንምምርማር ኣተኲሩ ጠመቶም። እንታይ ክብል እዩ ካብ ዝብል መንፈስ ገጾም ኣሲሮም ክጥምትዎ ኸኣ ተዓዘበ። "ሕጂ ኣብዛ ዓዲ ናብ ዘለዉ ውድባት ህዝባዊ ግንባር ውሰዱና" በሎም። ዝወለደ ክወልድ። "ያእ፣ ንፉዓት ሰባት ኣለዉ፣ ግና ውድባት ኣይንፈልጥን።" እቶም ካልኦት ብምሉኦም ብሕርቃን ዝኣክል ኣራእሶም ኣቕኒዖም ኣፍጢጦም ጠመቱ። ቅሱን ከኣ፣ "ኣታ ሰብኣይ፣ ህይወትካ ኣይደለኻያን መስለኒ። ንፉዓት ማፍዓት እናበልካ ኮለል ኣይተብለና። ውድባት ሻዕብያ ዘይብሉ ዓዲ ስለ ዘየለ ትወስደና ዲኻ ኣይትወስደናን?" በለ ሕርቕ ኢሉ። "እወ፣ ሓዲ ኣፍልጠና። ኣበይ ዘሎ እዩ በጃኻ?" ወሰኸ ወልደማርያም ጉርምርም ዝብል ናይ ውሽጡ ዘረባ ሰንዩ። "ብናትካ ምእባይ ኣብ ህይወትና ገለ ነገር ተመጺኡ ተሓታቲ ምዃንካ ትፈልጥ" ጊድኡ ሰንደወ ጸጋይ። ኣቶ ዓሊ ሓጅ ናይ ህይወት ሕቶ ዝብል መግለጺ እቶም ተጋደልቲ ኣዝዩ ስለ ዝኸበዶ፣ ነቲ ትእዛዝ ተቐቢሉ ምትሕብባር ዝሓሸ ምዃኑ ደምደመ። "ቃኝ እንተዝኾኑ ክንድዚ ዝነውሕ ግዜ ምተጸመሙን" ድማ በለ ብውሽጡ። መሬት ጽልግልግ ምስ በለ ኸኣ መሪሖም ናብ ሓንቲ ገዛ ወሰድዎም። "ሰብ ገዛ፣ ዓሊ የለን ድዩ?" ኢሉ ሓተተ ዓሊ ሓጅ። ዝሓተሉ ዘሎ ዋና ገዛ ዓሊ ኣሕመድ ዝበሃል ሓደ ካብ ውድባት ህዝባዊ ግንባር ምዃኑ ይፈልጥ እዩ። ብስንባዴ ካብቲ ገዛ ዝወጸት ሰበይቲ፣ "ኣቐድም ኣቢሉ ምስ ወጸ እዩ" ክትብል መለሰት። "በሊ እንተ ተመሊሱ ኣጋይሽ ደልዩኻ ኣሎ በልዮ፣ ኣብ እንዳ ማሕሙድ ኣሎና" ኢሉ ዓሊ ሓጅ መሪሕዎም ቀጸለ። ጸልማት ስለ ዘጎልበቦም ኮማንዶ ናብቲ ዓዲ ምእታዎም ኣይተወዓውዐን ዝነበረ። ሒዞሞም ዘለዉ ክልተ ኸኣ ንህይወቶም ክብሉ ኣብ መጻወድያ ከም ዘየእትውዎም ተኣማመኑ። ምሉእ ብምሉእ ኣይኹን እምበር ተጋደልቲ ምዃኖም ዳርጋ ናብ ምእማን ገጾም ምዃኖም ገሚቶም እዮም። "የሆው ያ ጀምዓ" ኢሉ ዓሊ ሓጂ ናብቲ ካልኣይ ገዛ ጸውዐ። "ኣሃ?" ሕቶ ብዝቐንኡ ድምጺ ተዳህየት ሰበይቲ ቅልቅል ኢላ። "መሓመድ ስዒድ ሃላ? ኣስመራ ጋይስ ሃላ?" "እላቱ?" "በሊ እንተ መጺኡ እንዳ ማሕሙድ ቃላት ኣሎና በልዮ፣ ኣጋይሽ ደልይዎ ኣለዉ።" ተመራሪሖም መንገዶም ቀጸሉ። ናይቶም ሰባት ዘይምጽናሕ ከኣ ከም ዕንቅፋት ንኹላቶም ኣተሓሳሰቦም። ኣብ ሳልሳይ ገዛ ዝተጸውዐ ማሕሙድ ቃላቲ "ኣሃ" ዝብል ናይ ህላወ ደሃይ ከስምዕ ከሎ፣ ብድሕሪት እውን "ያ ጀምዓ" ዝብል ድምጺ ስለ ዘቃልሐ ንድሕሪት ግልብጥ ኢሉ ትፍንትት በሉ። "ዓሊ ኣሕመድ እየ፣ መጺእኩምኒ ጸኒሕኩም፣ ይቕረታ ዝሰኣንኩምኒ" ኢሉ ናይቲ ዝጎየዮ እናላህለየ ንኹላቶም ሰላም በሎም። "እሞ እዚኦም ተጋደልቲ እዮም፣ ናባኻ ደልዮም ኣለዉ። ንሕና ስድራ ከይሻቐላ ክንከይድ" በለ ዓሊ ሓጅ መገላገሊ ብምርካቡ እናተሓጎሰ። "ዶ ናይ ደሓን ደኣ?" ሓተተ ዓሊ ኣሕመድ ውሽጡ ዝውሽጡ። "ደሓን ኢና" ኢሉ ኣብ መንጎ ኣተወ መሓሪ፣ እቶም ቀዳሞት ክኸድሉ ስለ ዝደለየ። "እዞም ምሳና ዝጸንሑ እንተሰዲድናዮም ደሓን ድዩ?" ክብል ከኣ ሓተተ። ደሓን ይኺዱ። ዓሊ ሓጅን በዓል ዕንጨይትን ምስ ተፋነዉ፣ ማሕሙድ ቀላቲ ካብ ገዝኡ ወጺኡ ብምጽንባር ሰላምታ ተለዋወጠ። ዝገብርዎ ዝነበሩ ምልልስ ኩሉ ስለ ዝሰምዖ ኸኣ፣ ነቲ ጉዳይ መግለጺ ከይደለየ፣ "እሞ ገዛ ንእቶ እምበር" በሎም። ዓሊ ኣሕመድ ግን ናብኡ ቅርብ ኢሉ፣ "ኣብ ገዛና ኾኑ ሓይሽ፣ ዘድሊ ነገር ከኣ ተሓጋጊዝና ንቕርበሎም" ኢሉ ኣረድኦ። ተተሓሒዞም ድማ ናብ እንዳ ዓሊ ኣሕመድ ኣተዉ። ክልቲኦም ነንስቶም ድራር ብህጹጽ ከዳልዋ ኣዘዙ። ድኻሞም ንኽዝርዝረሎም ከኣ ነቶም ኮማንዶ ነእጋሮም ዝኸውን ማይ ቀረቡሎም። "ኣቶ ዓሊ፣ ንሕና መውጽኢ ንደሊ ዘሎና ተጋደልቲ ኢና። ኣብ ሰምበል ነፈርቲ ኣንዲድና መውጽኢ ስለ ዝጠፍኣና፣ ኣብዚ ስንጭሮ ዓድኹም ኢና ውዒልና።" ኣእጋሮም ምስ ተሓጽቡ መሓሪ ሓበሬታ ሃበ። "ፈሊጥና፣ ፈሊጥና፣ ፈሊጥና፣ ፈሊጥና። ኣነ ናታትኩም ሃለዋት ከጣይቕ ወጽየ ስለ ዝጸናሕኩ ኢኹም ዓንተቦይ ዝሰኣንኩምኒ። ክፍሊ ህዝቢ ዝጠፍኡና ተጋደልቲ ኣለዉ እሞ፣ ወይ ብህይወቶም ወይ ሬስኦም ንምርካብ ደሃይ ፍለጡ ኢሎም ስለ ዝለኣኹልና ተጨኒቕና ኢና ጸኒሕና። ሕጂ ግን ረቢ ጸቢቕዎ፣ እንቋዕ ናብ ገዛኹም መጻኹም።" ኮማንዶ ፈኾሶም። ክሳዕ ሽዑ ዝጸንሐ ድኻሞም ብተስፋ ተሳዒሩ በነነ። ድሕሪኡ ናብ ብጾቶም ክሕወሱ ዘሸግር ነገር ከም ዘይህሉ ስለ ዝገምገሙ ኸኣ፣ ነንሓድሕዶም ብፍሽኽታ ተጠማመቱ። ማሕሙድ ቀላቲ ካብ ገዝኡ ድራር ተሰኪሙ መጸ። ምስቲ ኣብ እንዳ ዓሊ ዝተሰርሐ ሓዊሶም ምስ ቀረቡሎም ከኣ፣ ኮማንዶ ተዓንጊሎም ትንፋስ መለሱ። "እሞ ተቐላጢፍና ውራይ ምውጻእና ንግበር" ስለ ዝበለ ወልደማርያም፣ መሓሪ፣ "ኣቶ ዓሊ፣ ንኺድ መውጽኢ ቦታ ሓብሩና" በለ። ዘረባኡ ከይወደአ ኸኣ ብግዳም ሓደ ሰብ ተዳህዮ እሞ፣ ዓሊ ተቐላጢፉ ወጺኡ፣ "መን ኢንታ?" ክብል ሓተተ። "ኣና መሓመድ ስዒድ ሻጊ።" "ኣሃ፣ ኢተ?" መሓመድ ስዒድ ስምዒቱ ምቁጽጻር ብምስኣን ነቶም ኮማንዶ ሓሓኒቑ ሰዓሞም። "ኣቱም ጀጋኑ፣ ኣስመራ እንድየ ውዒለ። ህዝቢ ኣስመራ ብታሕጓስ ተፈንጭሑ እዩ ዘሎ። ደርጊ ዕደ ኸኣ ነፈርቲ ከም ዝነደዶ እኳ ከመይ ገይሩ ክሓብኦ፣ ግና ንኸደናግር ወንበዴታት ሓሙሽተ ሽዱሽተ ዝኾና ነፈርቲ ኣንዲዶም ኢሉ ከውሪ ውዒሉ። ህዝቢ ኸኣ ክላ ደኣ ንኸልእካ በሎ ኢሉ ይዕንድር እዩ ዘሎ። ዘይገደፍኩምሉ 100 ዝኾና እየን ዘንደድኩመን። ኣይ ጀጋኑ! ጽቡቕ ወረ ኣምጺእኩም ኣቶ መሓመድ፣ እንቋዕ ህዝብና ተሓጎሰ" ኢሉ ዓገቶ መሓሪ ናይ ምውጽኦም ጉዳይ ክገብሩ ስለ ዝተሃወኸ። ዓሊ ኣሕመድ ትጽቢቶም ስለ ዝሰከፎ፣ "እሞ ሓንቲ ቦታ ክንፍትን ኢና። ንኺድ እሞ ወልደሃንስ እሰ ዝተባህለ እሙን ሰብ ኣብታ ጥቓኣ ስለ ዘሎ፣ ጦር ኣለዋ ዶ የብላን ክሕብረና ይኽእል እዩ" በሎም። በቲ ሓሳብ ተሰማሚዖም ተመራሪሖም ካብቲ ገዛ ወጹ እሞ፣ ሰለስተ ደቂ ዓዲ ብቕድሚት፣ ሓሙሽተ ኮማንዶ ከኣ ደድሕሪኦም ተር ኢሎም መንገዶም ቀጸሉ። ናብቲ ቦታ ጸላኢ ይኸዱ ምህላዎም ስለ ዝተሓበሮም ከኣ፣ ኮማንዶ ኣጽዋሮም ንውግእ ድሉው ገበርዎ። ኣብ ጥቓ እታ ገዛ ምስ በጽሑ፣ ዓሊ፣ "ሓንሳብ ኣብዚ ጽንሑና" ብምባል ናብቲ ዝተባህለ ሰብኣይ ከይዱ ሒዙሎም መጸ። ንቡር ሰላምታ ከኣ ተለዋወጡ። "እታ ቦታ ቅድሚ ሕጂ ሸቃጦ ይሓልፉላ ስለ ዝነበሩ ብኣ ምሓበርኩኹም። እንተኾነ ሎሚ ምሸት ክልተ ጥይት ኣብኣ ተተኲሰን እየን። ስለዚ ናብ ሓደጋ ካብ ትኣትዉ ተተመለስኩም ይሓይሽ" በለ እቲ ዝተጸውዐ። ኮማንዶ ምኽኽ በሉ። ዝጸንሖም ተስፋ ኣብ ማይ ከም ዝኣተወ ጨው ሓቐቐ። ዓቕሎም ተጸንቀቐ። ገሊኦም ካብኡ ንላዕሊ ምጽባይ ናብ ዝገደደ ሓደጋ ምውዳቕ ኮይኑ ስለ ዝተሰምዖም ከኣ ርእይቶታቶም ብጋህዲ ደርግሕዎ። "ኣቱም ሰባት፣ ንጽባሕ እውን ኣብዚ ክንውዕል፣ ነዛ ትበሃል ዘላ ቦታ ቦምባታት ጌርና ደኲዕናያ ንስገር" በለ ጸጋይ ህውኽ ኢሉ። "ኣነ እውን ምስኡ ኣለኹ" ብሓጺር ደገፈ ወልደማርያም። ደቂ ዓዲ ኣብ መንጎኦም ብምእታው ነቲ ሓሳብ ተቓወሞ። "ዋዕ፣ እንታይ ዘህውኽ ኣለኩም? ኣባና ኣቲኹም እንታይ ከይትኾኑ ትፈርሁ? ደቅና እንዲኹም ግዲ። ሕጂ ንመለስ። ብዘይ ሓደጋ ትወጽሉ ኩነታት ክሳብ ዝፍጠር ከኣ ኣብ ጽኑዕ ቦታ ክነቐምጠኩም ንኽእል ኢና።" "ኦይ፣ ኦይ" በለ እሞ መሓሪ፣ "ሕጂ ንሕደር እሞ ጽባሕ ሲቪል መሲልና ኣግማል ብምውጣጥ ወይ ኣእዱግ ብምትኹታኽ ክንወጽእ እምበር፣ ግዜ ምንዋሕሲ ጽቡቕ ኣይኮነን" ኢሉ ኣተዓራቒ ሓሳብ ኣቕረበ። ንወልደሃንስ ተፋንዮም ናብ እንዳ ዓሊ ማሕሙድ ተመልሱ። ስለ ዘይቀሰኑ ድቃስ ዝበሃል ኣብዮም። በቲ ሓደ ኣብ መንጎቲ ባሕሮም ዝኾነ ህዝቦም ስለ ዝኣተዉ፣ ንዝኾነ ዝመጽእ ሽግራት ክከላኸለሎም ከም ዝኽእል ይኣምኑ። በቲ ሓደ ድማ ጸላኢ ሓበሬታ በጺሕዎ ነዛ ዓዲ ብምኽባብ ጽዑቕ ተፍትሽ እንተካየደኸ ዝብል ስግኣት የንጸላልዎም። ከም ዘይወግሕ የለን። መሬት ምስ ወግሐ እውን እምበኣር ኮማንዶ ሓሳባት ናይ በዓል ዓሊ ምቕባል ዝሓሸ ምዃኑ ደምደሙ። ክሳዕ ዝኾነ ዝኸውን ኣብ ጽኑዕ ቦታ ክንሓብኣኩም ኢና እትብል ጽንዕቲ መርገጽ ናይ ሰለስቲኦም ዘይትፍንቀል ከውሒ ኮነት። ኮማንዶ ኸኣ ነናሓድሕዶም ተማኸሩ እሞ ናብ ዓላ ደብዳቤ ክሰዱ ወሰኑ። መሓሪ ድማ ብርዕን ወረቐትን ካብ ዓሊ ወሲዱ ክሽርጥጥ ጀመረ። ዝኸበርካ ወዲ በርሄ፣ መን ምዃንናን ክንደይ ከም ዝኾንናን እዚ ዝመጸካ ዘሎ ሰብ ክነግረካ እዩ። ጅግና እምባየ ተሪፉ ምህላዉ ሰሚዕኩም ትኾኑ። ካልኦት ግን ብዝኾነ ንወጻሉ መንገዲ ተባልሓቱ፣ ንሕና ኸኣ ክንባላሓት ኢና ካብ መሓሪ። ነታ ደብዳቤ ዓሊ ኣሕመድ ከብጽሓ፣ መሓመድ ሻጊ ኸኣ ነቶም ኮማንዶ ወደግ ነረት ስንጭሮ ኖራ ኣብ ዝተባህለ ዘተኣማምን ስንጭሮ ክሓብኦም ኣብ ስምምዕ ስለ ዝበጽሑ ነናብ መደቦም ተፈላለዩ። እቲ ከባቢ ኣየር ወለድ ብዝተባህሉ ወተሃደራት ጸላኢ ዝተኸበበ ኣብ ርእሲ ምንባሩ፣ ዝሰግር ሰብ ክዳውንቱ ኣውጺኦም ብደቂቕ ይፍትሽዎ ስለ ዝነበሩ፣ ዓሊ ነቲ ከቢድ መዋጥር ንኽፈትሕ ሓደ ወተሃደራት ክሓስብዎ ኣይክእሉን ዝበሎ ዕጹብ ዝኾነ ብልሓት መሃዘ። ካብኣቶም ኮማንዶ ክፋኖ ከሎ ምሳር ኣብ መንኩቡ ሰቒሉ ነበረ። ኣብቶም ወተሃደራት ቅድሚ ምብጽሑ ኸኣ መሓሪ ዝጸሓፋ ቅንጣብ ወረቐት ኣብ ለዓት ናይታ ምሳሩ ኣእትዩ ሰጎዳ። ከም ንቡር ምሳሩ ኣብ መንኩቡ ገይሩ ኸኣ ኣብቶም ወተሃደራት በጽሐ። ወዴት ነህ ኣንተ ወንበዴ? ኢሉ ዝቐረቦ ወተሃደር ብቑሪ ከርዲዱ ከም ዝሓደረ ንጹር ምልክታታት ነበሮ። ከናፍሩ የንቀጥቅጥ፣ ኣእዳዉ ኸኣ በረድ። ልብስህን ኣውጣው! ኣዘዘ ብዝተሰባበረ ድምጺ። ዓሊ ምሳሩ ቀስ ገይሩ ኣቐመጣ እሞ ናይ ላዕሊ ክዳውንቱ ኣውጺኡ ብስረ ጥራሕ ተረፈ። ወተሃደር ጁባታት ናይ እጀ ጠባቡን ሳርያንን ኣዐርዩ ድሕሪ ምፍታሽ ናብ ዓሊ ቀሪቡ ክሳብ ፍረ ነብሱ ኣድቂቑ ፈተሾ። ኣብ ጥቓኡ ንዝተጋደመት ምሳር ግን ግምት ኣይሃባን። ከመይ ገይሩኸ ግምት ክባ? ዓሊ ብክፍሊ ህዝቢ ደብዳቤታት ኣብ ዝወሃቦ ግዜ ኣብዛ ንዋላ ሓደ ሰብ ዘይነግረላ ምሳሩ እናኣተወ ብዘይ ጸገም ዕማሙ የሳልጥ ነበረ። ዓላ ኣትዩ ንወዲ በርሀን ሰኮሎብን ረኺቡ ኸኣ ነታ ካብ ምሳሩ ዘውጽኣ ደብዳቤ ክህቦም ከሎ ኸኣ ብሓበንን ኩርዓትን ቀምበይበይ በለ። ኣለዉ? ብደሓን ኣለዉ? ንዝብላ ቃላት እናደጋገሙ ንዓሊ ሓሓኒቖም ሰዓምዎ። ሓሙሽተ እዮም፣ ጽቡቕ እዮም ከኣ ዘለዉ። ኣፍሮ ደሃይ ናይቶም ሓሙሽተ ዝነግር መልእኽቲ ራድዮ ናብ ወዲ ኤፍረም ገበረ። ወዲ ኤፍረም ከኣ በቲ ብስራት ሰንፈላል ዝጸንሐ መንፈሱ ናብ ንቡር ተመልሰሉ። ብቕልጡፍ ንኽወጹ ስጉምቲ ውሰዱ ዝብል ትእዛዝ ድማ ኣመሓላለፈ። ኮይስ፣ ከምኡ ክንገብር ኢና ኢሉ መለሰ ኣፍሮ ናብ ወዲ በርሀን ዓልን እናጠመተ። እወ፣ ኣብ ጎልዒ እንድሕር ኮይኖም ዘለዉ ወይ ብውፉያትና ጌርኩም ብጸሎት ተጠውዮም ከም ዝወጹ ግበሩ፣ ከምኡ ዘይጥዕም እንተኾይኑ ኸኣ ነተን ዓሪደን ዘለዋ ኣሃዱታትና ምድምሳሰን። ተረዲኤካ ኣለኹ፣ ዝሓሸ ክንገብር ኢና። ተቐላጠፉ ግና፣ ጽባሕሲ ምዕጉርቶም ክንስዕም ኣሎና። ግዲ የለን። ወዲ በርሄ ንመሓሪ መልሲ ጸሓፈሉ። ብውሽጥን ብደገን ጻዕርታት ክንገብር ስለ ዝኾንና፣ ኣብ ዘተኣማምን ቦታ ብትዕግስቲ ተዓቂብኩም ጽንሑ። ካልኦት ኩላቶም ምሳና ከም ዘለዉ ኸኣ እብስረኩም ኢሉ ድማ 190 ብር ሃቦ። ዝጥዕም ቦታ እንተረኺብና ንሕና እውን ክነውጽኦም ኢና በለ ዓሊ ኣብ ምብጋሱ። ግርም፣ ኩላህና ንጽዓር፣ ግና ዘተኣማምን ክኸውን ኣለዎ። ከም ዝረኸብካኒ ንኽኣምኑኻ ኸኣ እዛ ፎጣ እዚኣ ሃቦም ኢኻ። ዓሊ ከምታ ልማዱ ነታ ወረቐት ናብ ለዓት ምሳሩ ኣእትዩ ናብ ዓዱ ክምርሽ ከሎ፣ ወዲ በርሀን ኣፍሮን ከኣ እቶም ኮማንዶ ክወጽሉ ዝኽእሉ መንገድታት ንምንዳይ ላዕሊ ታሕቲ ናብ ምባል ኣተዉ። ቆፎኡ ከም ተተንከፈ ንህቢ፣ ወደብቲ ኣካላት፣ ውፉያትን ኣባላት ኮማንዶን ደሃይ ናይቶም ኣብ ከበባ ዘለዉ ኮማንዶ ምስ ሰምዑ፣ በብመዳዮም ዝከኣል ዘበለ ንምግባር ተወናጨፉ። መጺእኩም? ኢልዎም ወዲ በርሄ ንውፉያት ኣስመላሽን ዮስኣብን ደቂ ጸሎት። እምበኣር፣ ዝከኣል ተኾይኑ ብጸሎት ክንጠውዮም ስለ እንኽእል፣ ብቕልጡፍ ደሊኹም ንቀደስ ሎሚ ምሸት ተምጽዋ ኢሉ ኣዘዘ። ብኻልእ መዳይ ከኣ ኣብ ልዕሊ ዕርድታት ጸላኢ መጥቃዕቲ ክግበር ከም ካልኣይ ኣማራጺ ስለ ዝተወስደ፣ ጉብጣን ኣሃዱታቱ ሒዙ ንዓላ ክወርድ ተረዳድኡ። ኣብቲ ካልኣይ መዓልቲ ኣበየናይ ስንጭሮ ምህላው ደኣሉ ዘይተፈልጠ እምበር፣ ሓደ መስርዕ ዝኾኑ ተጋደልቲ ኣትዮም ኣለዉ ዝብል ወረስ ኣብ ህዝቢ ጉልዒ ተላቢዑ ነበረ። ነዚ ወረ እዚ ዝሰምዑ ውዱባት ህዝባዊ ግንባር ዝኾኑ ዓብዱ ጃብርን ኣደም ኢብራሂምን ዝተባህሉ መንእሰያት፣ እቲ ወረ ናብ ጸላኢ ከይበጽሕ ንምክልኻል ላዕሊ ታሕቲ በሉ። ንዘዝረኸብዎ ኸኣ ሓሶት እዩ፣ ቃኝ ርእዮም እዮም ዝኾኑ እምበር ተጋደልቲ ናብ ዓድና ኣይኣተዉን ዝብል ወረ ነዝሑ። ብኻልእ መዳይ ከኣ ዓሊ ኣሕመድ ንዓላ ከም ዝኸደ ስለ ዝሰምዑ፣ ነቶም ኮማንዶ ብምስጢር ሃሰው ኢሎም ክረኽብዎም ኣይኽኣሉ እምበር፣ ኣብ ምውጽኦም ሓላፍነት ክወስዱ ከም ዝግባእ ስለ ዝተሰምዖም፣ መደብ ናብ ምውጻእ ኣተዉ። "ስማዕ መለሄ ኣድም," በለ ዓብዱ ጃብር ሓደ ሓሳብ ስለ ዝመጾ። ቁሊሕ ምስ በሎ ኸኣ፣ "በዚ ድፋዓት ክነውጾም ኣይንኽእልን ኢና። እቲ ዝሓሸ ብጸሎት ምጥዋዮም እዩ። ስለዚ ኣብ መንገዲ ምምራሕ ሓድጉ ክሕግዘና ስለ ዝኽእል፣ ሓዴና ከይዱ ይጸውዓዮ፣ ሓዴና ኸኣ ኣብዚ ኩነታት ጸላኢ እናተኸታተለ ይጽናሕ" ዝብል ምኽሪ ኣቕረበ። ኣደም ኣብ ምምላስ ግዜ ኣይወሰደን። "ጽቡቕ ሓሳብ። በል፣ ኣነ ብጉያ ከይደ ንሓድጉ ከምጽኦ እየ፣ ንስኻ ኸኣ ከምዚ ዝበልካዮ ግበር" ኢሉ ብድድ በለ። ምሸት ሰዓት 7 ምስ ኮነ፣ ዓብዱ፣ ኣደምን ሓድጉን ናብቲ ካብ ዓላ ብግሩም ብልሓት ተመልሰ ዓሊ ኣሕመድ ከይዶም ካብ ገዛኡ ናብ ኣፍ ደገ ጸውዕዎ። ኮማንዶ ካብቲ ዝወዓልዎ ስንጭሮ ኣትዮምስ ደብዳቤኦምን መተኣማመኒት ፎጣን ተረኪቦም ኣብ እንዳ ዓሊ ኣስተሪሖም ነበሩ። በቶም ዝጸውዑ ስለ ዝተጠራጠሩ ኸኣ ኣስራትን ወልደማርያምን ካላሽኖም ሒዞም ንዓሊ ተኸተልዎ። እቶም መንእሰያት ምስ ዓልን እቶም ክልተ ኮማንዶን ሰላምታ ምስ ተለዋወጡ፣ "ነዞም ተጋደልቲ ክነውጽኦም መደብ ጌርና ስለ ዘሎና ከተራኽበና ኢና መጺና" በልዎ ንዓሊ። ዓሊ መሪሕዎም ኣተወ እሞ፣ "እዚኦም ውፉያት ህዝባዊ ግንባር እዮም" ኢሉ ኣስማቶም እናጠቐሰ ኣላለዮም። ኮማንዶ ኣብ መጀመርታ እኳ ተዘይተኣማመኑ፣ በዓል ዓሊ ደጋጊሞም ምስ ገለጹሎም፣ እቲ ዝበልዎ መደብ ምውጻእ ከመይ ከም ዝኾነ ናብ ምዝታይ ኣተዉ። "ብኸመይ ኢኹም ክተውጹና?" ብመሓሪ ዝቐረበ ሕቶ እዩ። ሓድጉ በለ እሞ፣ "ዓብዱን ኣደምን እኳ ንእምባ ጸለሎ ንጸጋም ብምግዳፍ ጽግዕ ኢልናያ ክንሓልፍ ሓሲቦም ነይሮም። ኣነ ግን ድኻምና ከይጸብጸብና መንገዲ ጥዕና ዓመት ኪዶ እንድዩ፣ ንደቡባዊ ምዕራብ በሊዕና ናብ መሬት ጸሎት ንእቶ በሃላይ እየ። ዳሕራይ ንጸጋም ንዕጸፍ።" "በዚ ትብሎ ቦታ ብጸላም ክትመርሕ ትኽእል ኢኻ ማለት ድዩ?" ሓተተ ጸጋይ ስለ ተጠራጠረ። ሓድጉ ከይመለሰ ዓብዱ ቀደሞ። "ዋዕ፣ ከም ከብዲ ኢዱ ይፈልጦ። ኣብ ጸሎት ዝዓበየ እዩ። ንሕና እውን ስለ ንፈልጦስ ተሓጋጊዝና ዘጸግም ኣይኮነን። እንታይ ርእይቶኹም ንስኻትኩም?" ኢሉ መሓሪ ንበዓል ዓሊ ሓተቶም። "ሓሲቦሞ ዘለዉ ጽቡቕ እዩ። ብሰላም ከም ዘውጽኹም ከኣ ንተኣማመን ኢና። በዓል ዓሊ ኣሕመድ፣ ማሕሙድን መሓመድን እውን በቲ መደብ ከም ዘይጠራጠሩ ገለጹ። ኣብ መወዳእታ ኸኣ ኮማንዶ ነቲ ናይ ሓድጉ ሓሳብ ተቐበልዎ። "ኣብየ ዓሊ፣ ህዝቢ ፈሊጡ ስለ ዘሎ እሞ ድራር ሒዙ ምምጽኡ ስለ ዘይተርፎ፣ ገዛና ወሰን ስለ ዝኾነ ናብኣ እንተወሰድናዮም ይሓይሽ። ሽዑ ምስ ተደረሩ ውራይ ምብጋስና ንገብር" በለ ዓብዱ ገጹ ኣብሪሁ። "ኣማንካቱ፣ ቦታ ምቕያር ንኹሉ ጽቡቕ እዩ" መለሰ ዓሊ ኣሕመድ ከይተማትአ። ተተሓሒዞም ናብታ ወሰን ዝኾነት ገዛ ዓብዱ ጃብር ከዱ። ከምቲ ዝበልዎ ኸኣ ሓንሳእ ከይጸንሑ ሓያሎ ሰብኡትን ኣንስትን ዓዓቕሞም እንጀራ፣ ጸብሒ፣ ሻሂ ተሰኪሞም ነታ ገዛ መልእዋ። "ብሩኻት ደቅና፣ እንቋዕ ተዓወትኩም፣ እንቋዕ ከኣ ረቢ ብሰላም ኣውጽኣኩም" ዝብል መውጽኢ ኣፍ ኩላቶም ነበረ። ኮማንዶ ተደሪሮም እዋን ምብጋስ ምስ ኮነ፣ ሓደ ዓቢ ኣቦ ብድድ ኢሎም፣ "እዚ ኹሉ ትገብርዎ ዘለኹም ጻዕርን መከራን ንዓና ሓራ ንምውጻእ ስለ ዝኾነ፣ ረቢ ከም ዝሕግዘኩም ፍሉጥ እዩ። ጽኑዕ ርገጹ፣ ምሉእ ዓወት ከኣ የርእየና" ኢሎም መረቑ። "እወ" ኢሉ ካልእ ወዲ 43 ዓመት ዝኸውን ሰብኣይ ብድድ በለ እሞ፣ "ኣነ ህያቡ ዑመር እበሃል፣ ዓደይ ጉልዒ፣ ብኣኻትኩም ኩሉ ግዜ ጸባ ምስ ሰተና ኢና። ብደሓን ይእትኹም፣ ምስ ናጽነት ድማ ብደሓን ተመለሱና። መታን ክትዝክሩኒ ኸኣ 10 ቅርሺ ውፍየልኩም ኣለኹ" ኢሉ ኮፍ በለ። መሓሪ ብድድ ኢሉ፣ "ኣብዚ ዓዲ ዝተገብረልና ኣቀባብላን ህይወትና ምድሓንን ዘልኣለም ዘይንርስዖ እዩ። ሳላ ጸሎትኩም ከኣ ክንዕወት ኢና" በለ እሞ፣ ኣንስቶም ሰብኡቶም ምርቕኦም እናሃመምዎ፣ ኮማንዶ ተሲኦም ብዓብዱ ኣደምን ሓድጉን ተመሪሖም፣ በቶም ዝተረፉ ድማ ተዓጂቦም ካብታ ገዛ ወጹ። ከምቲ ዝተመደበ ንደቡባዊ ምዕራብ ብምብላዕ ናብ መሬት ጸሎት ኣተዉ። ካብኡ ንምብራቕ እዮም ክጥወዩ። ጥንቃቄ ዘድልያ ጸላኢ ዝዓረደላ ቦታ ኣብ ቅድሚኦም ነይራ። "ኣነ መጀመርታ ክሰግር እየ" ኢልዎም ሓድጉ ናብታ ቦታ ምስ ተጸግዐ፣ "ደድሕረይ ዓብዱ ምጻእ እሞ ኩነታተይ ርኢኻ ስገር። ክልቴና ጥዕናኣ ምስ ኣረጋገጽና፣ ኣድም ነዞም ብጾት ሒዝዎም ይስዕበና።" ሓድጉ ከምቲ ዝበሎ መጀመርታ ንበይኑ ሰላሕ ኢሉ ሰገረ። ወተሃደራት ድምጺ ዝበሃል የብሎምን። ዓብዱ ተኸቲልዎ ሰገረ። እታ ቦታ ኣብ ሰላም ኩነታት ምህላዋ ምስ ኣረጋገጹ ኸኣ ኩላቶም ተጠንቂቖም ሰገርዋ። ካብኡ ንምብራቕ ተጠውዮም ጥማምዖ ዝበሃል መሬት ጸሎት በቲኾም ቁልቁል ምስ ተነቕቱ፣ ናብ መጥቃዕቲ ክኣትዉ ዝረገጽዎ ሩባ ምዃኑ ምስ ተረድእዎ፣ ኣማን ብኣማን ወጺእና ብምባል ናይ ቅሳነት እስትንፋስ ደርግሕዎ። ነቶም ዝመርሕዎም ድማ ነኣድዎም። ኣብታ ከጥቅዑ ክኣትዉ ከለዉ ዝወዓልዋ ገዛ ምስታይ መስ ክሳብ ዝበጽሖ ኸኣ መሬት ይጓሓዮም እምበር፣ ካብ ታሕጓስ ዝተላዕለ ድኻም ዝበሃል ኣይተሰምዖምን። ቅድሚ ብሓይልታት መጥቃዕቲ ምክያድ፣ ኣፍሮን ወዲ በርሀን፣ ቀደስ፣ ኣስመላሽን ዮስኣብን ዝተባህሉ ውፉያት ናብቶም ኮማንዶ ንጉልዒ ክኣትዉ መምርሒ ይሃብዎም። ዝኽእሉ እንተኾይኖም ብመሬት ጸሎት ከውጽዎም እዩ እቲ ሓሳብ። ሰዓት 6 ወጋሕታ ኸኣ ክሳብ ምስታይ ሜስ ከፋንውዎም ወዲ በርሀ ካብ ዓላ ሒዝዎም ተበገሰ። ምስታይ ሜስ ቅድሚ ምእታዎም ግን ካብ ባዶ ሽዱሽተ ምስ ተላእኩ ክልተ ውድባት ጎፎ ጎፍ ተባህሉ። ዓብዪ ብስራት ሒዞም ነበሩ። "እቶም ኮማንዶ ብሰላም ወጺኦም እዮም። ኣበይ ኣለዉ?" ሓተተ ወዲ በርሀ ብውጡር መንፈስ። "ኪዱ ንገሩ ተባሂልና እምበር ኣብ ምስታይ ሜስ ኣዕሪፎም ኣለዉ።" ወዲ በርሀ ሽጉጥ ኣውጺኡ ንሰማይ ተኮሰ። ነቶም ብስራት ዘምጹ ኩላቶም ሓሓኒቑ ሰዓሞም። "16 ጀጋኑ ወፊና ኔርና። ሓደ ጅግና ተሰዊእና። እዞም ሓሙሽተ እውን ቀቢጽናዮም ኔርና።" ሓጎሱ ምቁጽጻር ስኢኑ ኣዒንቱ ንብዓት ቆጻጸረ። ነቶም ኮማንዶ ብኣካል ክርእይዎም መንገዶም ጉያ ወሰኹሉ። በጺሖም። "ተመስገን" ከኣ ኢሎም ኣብ ክሳውዶም እናተጠምጠሙ። እቲ ብስራት ሽዑ ንሽዑ ብራድዮ ናብ በዓል ኣፍሮ፣ ወዲ ኤፍረም፣ ጉብጣንን ኣብርሃምን ተመሓላሊፉ። ንኹሎም ኮማንዶን ውፉያትን ስለ ዝተነግረ፣ በብዘለውዎ ስለቲ ኣገራሚ ዓወት ጠያይቲ ንሰማይ ዳሕድሕዎ። እዛ ብደራሲ ሰሎሞን ድራር ዝተጻሕፈት ኤርትራውያን ኮማንዶ ቅያ 18 ደቓይቕ ተፈጺማ። ኣብ መጽናዕትን ስርሒትን ካብ ዝተሳተፉ ውፉያትን ኮማንዶን ክንደይ ተሰዊኦም? ኮማንዶ ዝተሰውኡ፣ ጉብጣን መኮንን ተኽለ፣ ምክትል ሓላፊ ባዶ ሸውዓተ ኮማንዶ ዝነበረ፣ ኣብ ውግእ ኣሶሳ ወለጋ ምዕራብ ኢትዮጵያ ተሰዊኡ። ኢሳያስ ምሕረተኣብ ገብረ ከም ወትሩ ናብ ኣስመራ ኣትዩ ህጹጽ ዕማም ንምፍጻም እናተንቀሳቐሰ እንከሎ፣ ብ1990 ኣብ ተውሮ ኣከለጉዛይ ብድብያ ጸላኢ ተሰዊኡ። እምባየ መብራህቱ ገብረሂወት እንኮ ስዉእ በኹሪ ስርሒት ኮማንዶ። ጸጋይ ተኸስተ ሃይለሚካኤል ኣብ 1986 ኣጅብ ባጽዕ ንምቅጻል ኣብ ዝተገብረ ተርግእ ብኸቢድ ብረት ጸላኢ ተሰዊኡ። ይሕደጎ መኮንን ገብረኣብ ኣብ ውግእ ተሰዊኡ። ኣይነኣለም ኣፈወርቂ ተኪኤ ኣብ መወዳእታ 1984 ኣብ ጉርዒ ትሕቲ ደርሰነይ ኣብ ውግእ ተሰዊኡ። ሚካኤል ሞጎስ ግደ ካልኣይ ስርሒት ኮማንዶ ንምክያድ መጽናዕቲ ክግበር ከሎ ብሓደ ዝወደቦ ወተሃደር ተታሒዙ ተረሺኑ። ንጉሴ ኣብ ሓዲዳ ኣከለጉዛይ ተልእኾኡ ንምፍጻም እናተንቀሳቐሰ ተሰዊኡ። ኣስመላሽ ኣብ 1987 ምስ ተስፋይ ብሰሜን ናብ ኣስመራ ክኣትዉ እንከለዉ ብጸላኢ ምስ ተታሕዙ ሽዑ ንሽዑ ከኒና ወሲዱ ተሰዊኡ። ተኪኤ ብኣገዳሲ ስራሕ ካብ ኤርትራ ወጻኢ ምስ ተንቀሳቐሰ ተሰዊኡ። ተስፋይ ጸላኢ ኣብ 1987 ምስ ኣስመላሽ ምስ ሓዞም ድሕሪ ዓመት ኣብ ሰምበል ረሺንዎ። ሃለዋቱ ዘይተፈልጠ ቅሱን ደበሳይ ገረዝግሄር ኣብ ከባቢ መረብ ጠፊኡ። ካብ ናይ ሽዑ ውፉያት ተሰውኡ፣ ክብሮም ገብረመድሂን ወዲ ቡላ፣ ተኪኤ ብርሃነ፣ ተኽለሃይማኖት ስዩም፣ ፍረዝጊ ሓጎስ፣ ገብረስላሴ ኣርኣያ፣ ሃብተጽዮን ሃብተማርያም፣ ኤልሳ ብርሃነ፣ ክፍለ ዘራጽዮን ሓምቢር፣ ኣስመላሽ ዑቕባዝጊ፣ ዮስኣብ ሰረቐ፣ ኢዮብ ተስፋይ፣ ቀለተ ስብሃትለኣብ፣ ኣሮን ወልደሚካኤል፣ ገረንስኤ ኣስፍሃ።